ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ዶብና ናይ ፌደራል ሰራዊት ናብ ቦርደር ይምፃእ ኢልኩም። እንታይ ኣምፂኡ ክመፅእ? ዋላ ነርክቦም ብእምንን ብደንጎላን ሳንጃ ክንቀትሎም ኢና። ይቅርና። ይቅርና ብብረት። ሪኻያ እኳ፣ ብጀካ ስያኖስ ሃይለ ንሕና ኣብ ወፍሪ ኣለላ እኳ ኢና ማሪኽና፣ ነባር ዝበሃል ሰራዊት ማሪኽና ዝዓጠቕና ብቅልፅምና። ሕዚ እውን ማንም ጀኖሳይድ ዝፈጠረና ህዝቢ ይቅርና ነብሶም ክዳኖም ክንሪኦም ኣይንኽእልን። ክዳኖም ብስሩ ህዝብናማ ኣዴታትናማ ክዳኖም ወታደራዊ ክዳን ክንሪኦም ኣይንደልን፣ ኣይንደልን። ይዓርፍ ኣፅዋር የእቱ፣ ኣፅዋር ንማርኾ። ካብኦም ኢና በሊሕና እውን ናብዚ ኩሉ ደረጃ ዝበፃሕና። መጀመርያ እኮ ሕገ መንግስቲ ይከበር ኢልና ኢና። ሕገ መንግስቲ ይከበር ኢልና ሰላማዊ ሰልፊ ወፂና ኢና። ኣብዮም ብስሬና ድማ ናብታ ከይፈተው ድማ ኣትዮማ ናብታ ውዕል ፕሪቶርያ ማለት እዩ። ብስሬና ኢና እምበር ፈትዩ ይሃበና። ሰዓት 5 እና ክንዲ ኪሎ ሜትር ሓንሻ ሃቡኒ ኢልዎም። ዓድዋ እናተዋጋእና እንዳሃለና ማለት እዩ። ናብ ራሸይቶ ምፍላይ ማለት እዩ። ሳላ ቅልፅምና ኣምፂና ኢና። ሕዚ እውን ህዝቢ ትግራይ ሓቢርና ንሕና ኣብዚ ዘለና ሰባት ወዲ ወረደ ይኺድ፣ ጌታቸው ይኺድ፣ ባዕልና ክንመርሖ ኢና። ናይ ሳይንስ ጥበብን ኣምሂርኩምና ኢኹም። ክንፈልጦ ኢና። ግለፁልና ጥራይ፣ ግለፁ በቃ። እኺለኒ። ትግራይ ትዕወት። ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ሰላማት የሕዋተይ። መከላኸልያ ናብ ትግራይ ይእቶ እሞ ይሓልወና ዝብሉ ኸዓ መፂኦምና። መከላኸልያስ ናብ ትግራይ ይእቶ ይሓልወና። ካብ መን? ካብ መን ይሕልወና? ካብ ተጋሩ ንተጋሩ ክሕሉ? ካብ ትግራዋይ ንትግራዋይ ክሕሉ? ካብ መን እዩ ክሕልወና መከላኸልያ? መን እዩ ኸ? እቲ መከላኸልያ ትብሎ ዘለኻ ናትና መከላኸልያ ማለት እኮ ናትና እዩ። ይእቶ፣ ኣድላይ ተኾይኑ ይእቶ ትብሎ ዘለኻሲ መን እዩ ንሱ? መከላኸልያ ማለት ብህይወት እናሃለና ብትግራዋይነትና ሓዊ ዝጠበሰና፣ ሓዊ ቀልቀል ኣቢሉ ዘንደደና፣ ዕሸላት ኣሕዋትና ኣኪቡ ቀቲሉ፣ ግፍዓዊ ዝኾነ ኣቀታትላ ቀቲሉ ናብ ገደል ዝወርወረልና፣ ሓሙሽተ ሽዱሽተ ኣጓዝ ኣሕዋትና ረሺኑ ንኸይቅበሩ ንሰሙናት ዝኣክል ኣዴታትና ደቀን ቀቢረን ኮፍ ኢለን ንኸይበኽያ ዝኸልኸለ፣ እዚ ዝኣክል ግፍዒ ዘብጽሓልና፣ ከም ተጋሩ ካብ ገጸ መሬት ንኽንጸንት በትን በትን በሪ ከፊቱ ኣደዳ በላዒ ዝገበረና፣ ልዕሊ ሚልዮን ነጥቢ ሓሙሽተ ዝኣክል ህዝብና ብዘይ ሰራዊት ማለት እዩ ዘጥፍኣልና ሓይሊ እዩ መከላኸልያ ማለት። እቲ ቀዳማይ ጀኖሳይድ ኣብ ልዕሊ ተጋሩ ዝፈጸመ ሓይሊ መከላኸልያ እዩ። ምኽንያቱ ናይ ባዕልና ሰራዊት ስለ ዝነበረ፣ ናይ ባዕልና ወታደር ስለ ዝነበረ ማለት እዩ። መከላኸልያ እዩ። በየናይ መዐቀኒ ናብ ትግራይ ኣትዩ ክሕልወካ? ሓውካ ብህይወት እናሃለየ ሓዊ ዘቃጸለ፣ ኣደኻ ነዚ ኩሉ መከራን ስቃይን ዝጋበዘ፣ መሬትና ዘሕደገ፣ ካልኦት ሃገር መፂአን ንክወራና በሪ ዝኸፈተ፣ ካብ ገጽ መሬት ንክንጠፍእ ላዕልን ታሕትን ዝበለ፣ ብመሬትን ሰማይን ሓዊ ዘቃጸለና ሓይልስ በየናይ መዐቀኒ ንዓኻ መፂኡ ክሕልወካ ሕጂ? ዋላስ እቲ ሓዊ ናፊቅካዮ? በየናይ መዐቀኒ? ትግራዋይ ኮይኑ ንትግራዋይ ስለ ዝጸልአስ ንመከላኸልያ ዝኣክል ክትፈቱ ናተይ እዩ ትብሎ? ብዝኾነ መዐቀኒ ናትካ ክኾን ኣይክእልን። ፎሽፋሽ ኮይንካ፣ ሓሳዊ መጣቐሲ ኮይንካ፣ ብዝኾነ መዐቀኒ ንተጋሩ መከላኸልያ ኢትዮጵያ ዝበሃል ሓይሊ ናትና ክኾን ኣይክእልን። በፍጹም ናትና ክኸውን ኣይክእልን። ኣይክእልን። ምኽንያቱ ጎዮም ዘይጸግቡ ኣሕዋትና እዮም ከይዶም። ቆልዓ ዘይገደፉ ኣሕዋትና እዮም ከይዶም። ሽዱሽተ ሸውዓተ ደቃ ዝሰኣነት ኣዶ እያ ዘላትና። መረበታ ስኢና ፈቐዶ ሱዳን ተደብርያ ዘሎ ኣዶ እያ ዘላትና። ስለዚ ገደብ ኣለዎ፣ ኩሉ ገደብ ኣለዎ። ዘይኮነ ኣይትዛረቡ። ኣውፅሕሎም። ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ስምዑኒ ደቂ ዓበይቲ፣ እንታይ እዮም እዞም ባህላዊ ጀነራል ይሞት ኢሉምና? ኣይንሞቲ፣ ሕዚ ለንነብር ኢና፣ ናጋ ለንነብር ኢና፣ ኣይንሞቲ። ትዋጋእ ተደሊኽን ዓበይትኽን ወጣትኽን ተዋጋእ። ዝሓዝኻዮ ኣጋርኻ ተዋጋእ። ካብ ሕዚ ሞት ይኣኽለና። ኣይንዋጋእ፣ ኣይንዋጋእ፣ ናጋ ኣይንዋጋእ፣ ድሕሪ ናጋ ኣይንዋጋእ። ስደት ይሕሸና ካብ ናይ ኸዝሙ ደቅዛ ነብሲ በላዕቲ። ይኣክል። ይኣክል፣ ይኣክል። ጌም ኦቨር። ይኣክል። ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ኣቱም ሰራዊት ኣዘዝቲ፣ ሰራዊት ኣዘዝቲ ኢና ትብሉ ማለት እዩ፣ ሓሸውቲ፣ ለያው፣ ኩሉ ነገር ዝኾንኩም ባዕልኹም። ኣቱም ሰራዊት ኣዘዝቲማ ባዕልኹም ፖለቲካ መራሕቲ፣ ባዕልኹም ሰራዊት መራሕቲ፣ ባዕልኹም ኣብ ትግራይ ሰሃፍቲ ንስኹም፣ ኣብ ትግራይ ጨወይቲ ንስኹም፣ ኣብ ትግራይ በዝበዝቲ ንስኹም። ዋ፣ ሕልፍ ሓሊፍኩምሲ ካብ ናይ ወታደራዊ መዋቕር ወፂኹምስ። ዋ፣ ኣታ ለይስማዕ ጉድ እኮ የለ፣ ኣብዛ ትግራይሲ ለይስማዕ ጉድ እኮ የለ። ንፖለቲካ ውሳነ ንምውሳንስ ወታደር ብኢድ ኣብላጫ ኣብ ዓለም ተሪኡ ዘይፈልጥ። እዋ፣ ኣታታ ግርም እኮ የለካ። ቅድሚ ሕዚ ናይ ትግራይ ቃልሲ፣ ናይ ህዝቢ ትግራይ ቃልሲ፣ ናይ ኩሉ ብዝተፈላለየ ሓሳብ ለሎ ትግራዋይ ዝተቃለሰሉ ኣብ ሚድያ ወፂኹም ንሕና ናይ ውድብ ህወሓት ሰራዊት ኢና ኢልኩም ብዜሮ ኣጣፊእኹማ ማለት እዩ። እንደገና ኸ ኣብዚ ናይ 60 መዓልቲ ነበረን ኣኸባ ናይ ህወሓት ኣኸባ እውን ባዕልኩም ተረኺብኩም ዘሪግኩማ ኣቱም ኣርሚ መራሕቲ ማለት እዩ። እቶም ኣርሚ መራሕቲ እውን ላብ ልቦም ምስ ተመለሱ፣ እቲ ናተ ጸገም ትግራይ ግዲ ተሪዎም ልቦም ምስ ተመለሱ እንደገና መራሕቲ ኮር እውን ተለይተኣከብና ኢሎም ረብሾም መራሕቲ ኮር እውን ብድምፂ ገይሮሞ ማለት እዩ። ብድምፂ፣ እከለ ይውረድ ዶ ይውረድ? እስቲ ይውረድ ብድምፂ። እከለ ንስቀሎ ዶ? እስቲ ብድምፂ። ምርጫ ቦርድ ከምዚ ባዕሉ ይፈልጥ ምርጫ ቦርድ። ውዕል ፕሪቶርያ ከምዚ ይፍረስ ገደል እዩ ውዕል ፕሪቶርያ ልብል ሰራዊት ኣመራርሓ ደማ ይመፅእ ማለት እዩ። ነገሩ ሓቆም፣ ሓቆም፣ ሓቆም እዮም፣ ሓቆም። ምክንያቱ ሃፋትም ሰብ እዮም ዘለዉ እዛ ትግራይ ህዝቢ። ትግራይ ህዝቢ ትግራይ ናተሰደደ መንእሰይ ትግራይ ኣብ ዝስደደሉ ግዜ ሃፋትም ንሳቶም እዮም። መራሕቲ ንሳቶም እዮም። ወረዳ ኣመራርሓ ዝቕይሩ ንሶም እዮም። ቁልፍና ዓፀው፣ ቁልፍና መንጠሉ፣ ማህተምና መንጠሉ ማለት እዩ። ሓቆም እዮም። ይብላኝ፣ ይብላኝ እንዲል በሃል ብኣማርኛ ይበለና፣ ኣቱም ደቂ ማርያም ኩሊዑ ማለት እዩ። ለኣኹም ኣሚኖም እዮም ዝኹለይ ሕማቕ ጽቡቕ ዝሰርሑ ዘለዉ ማለት እዩ። ለኣኹም ኣሚኖም ኣቲ ወደ ማርያም ኩሊዑ ማለት እዩ። ልቢ ግበሩ። ኣብ ታሕቲ ዘለዎም ሰራዊት ኣብ ለይ ዕዳጋኹም፣ ኣብ ለይ ሰማይኹም፣ ኣብ ለይ ማይኹም፣ ላብ ሓዊ ክቅቅልኹም ይዘጋጀዩ ኣለዉ ማለት እዩ። ይዘጋጀዩ ኣለዉ። ጭራሽ፣ ጭራሽ ግፍዒ ዝፈጸመ ኣብ ልዕሊ ህዝቢ ትግራይ እኮ እሶም ዝብልዎ ኣለዉ፣ ስትራተጂክ መሓዛና ይብልዎ ኣለዉ፣ ግፍዒ ዝፈጸመ እዩ። ስለዚ እስኪ ቢድ ኣብላጫ እዚ ግዜያዊ መንግስቲ ንቕይሮ ኢና ኢሎም ኣለዉ። እንግዲህ ቢድ ኣብላጫ፣ ቢድ። እስቲ ግዜያዊ መንግስቲ ይውረድ ትብሉ እስቲ ንኽመፁ። ተወይልስ ክቕየር እስቲ ንርኢ። ንርኢ በል ዕውር ተቐኒዕኩምስ። እምበይ ብዛ ትኸድዋ ኣለኹም ኣካይዶ፣ ኣሽንኳይዶ ግዜያዊ መንግስቲ ክትቕይሩስ ባዕልኹም እውን ብህይወት ናይ ምንባርኩም ለይምንባርኩም ሕቶ ኣብ ሕቶ ምልክት ኢለለና። እና ኣቱም መራሕትና ትብሎም ረእይዎም መራሕትኹም። ኣቱም ኣብ ታሕቲ ዘለኹም ደቂ ማርያም ኩሊዑ። ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ይስፈን! ይስፈን! 50 ዓመት! 50 ዓመት! 50 ዓመት! 50 ዓመት! ዝኣረገ! ዝኣረገ! ኣመራርሓ! ኣመራርሓ! ኣይንግዛእን! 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 ውረድና! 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 በርባዕተ ሰብ! በርባዕተ ሰብ! በርባዕተ ሰብ! በርባዕተ ሰብ! ዝተሃነፀት ዓዲ! ዝተሃነፀት ዓዲ! የላን! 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 በርባዕተ ሰብ ግን! በርባዕተ ሰብ ግን! ትጠፍእ ኣላ! ትጠፍእ ኣላ! ትጠፍእ ኣላ! ትጠፍእ ኣላ! ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ፍሉይ እዩ፣ ፍሉይ፣ ብጣዕሚ ዘሕዝን። ኣታ እንታይ ገይሩኩም እዚ ህዝቢ? ኣይተሓሽከረኩምን ድዩ? ኣይተኣዘዘኩምን ድዩ? ኣታ ድሌትኩም ከም ድሌትኩም ኣይገበርኩምን ዲኹም እዚ ህዝቢ? እንታይ ገይሩኩም ንሕዚ? ጣፍ ልለይቲ 2000 እናወሰኸት ትሓድር ኣላ። ዘይቲ ልለይቲ 300 400 እናወሰኸ ይሓድር ኣሎ። ቡን ከምኡ፣ ሸቐጥ ኩሉ ከምኡ። ባንኪ ጥርሐን ይቐርያ ኣለዋ። ሰብ ብፍርሒ ባንኪ ኩሉ የውፅእ ኣሎ። እንታይ ገይሩ እዚ ህዝቢ? እንታይ ገይሩኩም? ኣታ ንእሽተይ ትሓስብሉ ዲኹም ኣታ? እወ፣ ንስኻትኩም ኣይፅግመኩምን እያ፣ ደሊብኩም ኢኹም። መዓት ገንዘብ እኒአኩም፣ መዓት ድሌትኩም ክትገብሩ ትኽእሉ፣ ድሌትኩም ክትበልዑ ትኽእሉ፣ ድሌትኩም ክትሰትዩ ትኽእሉ። ምናልባት እታ ውግእ ተመፂኣ ከዓ ንስኻትኩም ኣይትሞቱን። እቲ ዝወረዶ ህዝቢ እዩ ከዓ ክጭፍጨፍ። ዘይትሓድጉና ብስሩ፣ ኣታ መሓርዎ እንደዚ ህዝቢ እንታይ እዩ ገይርኩም? ኣታ በይዛሃትኩም፣ ኣታ ክንልምነኩም ዶ ብኸመይ ኢኹም ትልመኑ ዶ? ዋ፣ ኣነ ብስሩ ክምተ ይመፀኒ፣ ወላ ክርትም ይበልዋ ይብለኩም ኣለኹ። ኣነ ክምት፣ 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 ክምት ብስሩ ዋ። ደቀይ ኣጥፊኤስ ካልኦት ደቀይ ኢልኩም ከዓ እንደገና ክትገፍዎ ደሊኹም? ሓደ ወለዶስ ያኢ ክጠፍእ ኣለዎ። ሓደ ወለዶ ናይ ትግራይ ሙሉእስ ክጠፍእ፣ ክውሰድ። እዚ ኢሉ ዝወሰነ ጀነራል ኣሎ። ሓደ ወለዶ ጠፍእ ኣለዎ። እንታይ ክትረኽቡ ኢኹም? ወለዶ ጠፊኡስ እንታይ ኢኹም ክትረኽቡ? ኣታ ግደፉና፣ በይዛኻትኩም ግደፉና። ኣታ ህዝቢ የምርር ኣሎ፣ ሕደግዎ። ኣታ ህዝቢ ይጠሚ ኣሎ፣ ሕደግዎ። ኣታ ህዝቢ ናበይና ንኸዶ ይብሎ። ኣታ ህዝቢ ይጨንቆ ኣሎ። ኣታ ግደፍዎ እዚ ህዝቢ። ኣታ ኣፉ ኣውፂኡ ከይዛረብ ስለ ዝፈርሕ እዩ። ስለ ዝፈርሕ እዩ እምበር ካባይ ዝገድድ ክዛረብ ዝደሊ ሰብ መዓት እኒኦ። መዓት፣ መዓት። ብስሩ ብጣዕሚ ብኢስዎ እኒኦ ህዝቢ። ኣታ ግደፍዎ። ግደፍዎ በይዛኻትኩም። ግደፍዎ፣ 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 ግደፍዎ በይዛኻትኩም። ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ኤርትራን ኢትዮጵያን ክንዋጋእ ኢና እንተተባሂለን ኣበይ እየን ክዋግኣ ሕዚ? ዓሰብ ድየን ከይደን ክዋግኣ? ናይ ዓሰብ ተፈጥሮ ዘይፈልጥ ሰብ ኣሎ? ዓፋር ሓሊፈን ድየን ኣብኡ ከይደን ክዋግኣ ተኹሲ ክትኩሳ? ትግራይ እንታይ እያ ትፅበ ዘላ ሕዚ? ሓዊ። ሓዊ። ግን መራሒ ይህልዋን፣ እቲ ሓዊ ንሱ እንትመፅእ ኣብ ትግራይ ከዓ መራሒ የለን። ነንባዕሉ ይባላዕ ኣሎ። መን እዩ ከተሓውሮ እቲ ሕብረተሰብ? መን እዩ ብናብ ውግእ ኣቲ ናብ ናይ ክልቴኹም ሓዊ ኣይጥጠቕን ኢሉ ነቲ ህዝቢ ክመርሖ? መን እዩ ክመርሖ? ህዝቢ ትግራይ እንተስ ምስ ሻዕብያ እንተስ ምስ ኣብይ ኮይኑ ይዋጋእ ዝብል ቅዋም የብለይን። ክዋጋእ የብሉን። ኣብ መሬት እውን ውግእ ከካይድ የብሉን። ክቃወም ኣለዎ። ዝፀገቡ ግን ሒሕ ይብሉ ኣለዉ። ነንባዕልና ግን ንቐደም ተባሊዕና ንጠፍእ ኣለና ንሕና። ድንቁርና ማለት እዚ እዩ። እዚ እንታይ ማለት መስለኪ? ርእሲ ዘይብሉ ዓብዪ መቕመጫ። በቃ። ነግረኪ ኣለኹ። ርእሲ የለን እዚ። እዚ መሕሰቢ የለን። ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ናይ ፀጥታ ሓላፍነት ኣለካ ኢኻ ትበሃል ወዲ ወረደ። እንታይ ደኣ ኢኻ ትሰርሕ ዘለኻ ኣብቲ ናይ ፀጥታ ሓላፍነት? ህዝቢ ክትስድዩ ከለኻ ናብ ላዕሊ እኮ ግዝያዊ መንግስቲ ተባሂልካ ክትድይብ ከለኻ እኮ ዋላ ብህዝቢ እሞ ተመሪፅካ ኣይትደይብ፣ በቲ ሽዑ ዝነበረ ኩነታት ደይብካ ኣለኻ። ተስፋና ብዙሕ ነይሩ፣ ንፅበ ነይርና። ደጊም ክፍትሐልና እዩ እቲ ሽግር ዝብል እምነት ነይርና። ምፍታሕ የላን። የግዳስ ንጭፍጨፍ ኣለና። ሉዓላውነቱ ዘይተኸበረ ከባቢታት ይሕረድ ኣሎ ሰብ፣ ይጭወ ኣሎ ሰብ። ጸለምቲ ዓንተቦ ተልዕል ነይርካ። ጸለምቲ ፈኒኻ ሰዲድካዮም ስቕ ኢልካ፣ ጓሳ ዘይብላ ጤል ጌርካ ሰዲድካዮም። መን ስዒብዎ? ዝሕረድ ተሓሪዱ፣ ዝጭወ ተጨውዩ፣ እቲ ዝተረፈ ተባሪሩ ተመሊሱ ኣትዩ ኣሎ። እኒኤ ኣብዚ መፂኡ ስቓይ ተሸኪሙ ይነብር ኣሎ ማለት እዩ። ስለዚ ኣብዚ መልክዕ እዚ በይናይ መልክዕ ክመርሕ እየ ኢልካ ከም ዝመፃእካ ናብዚ ኣነ ንባዕለይ ኣይርድአንን። 2 ዓመት ሙሉእ እንዳሽካዕለልኩም ክትነብሩ ከለኹም ሻዕብያ የፅነተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። ዝተጋደለ እምበር፣ ዝተጋደለ እምበር፣ ዝተጋደለ ይመርሓን፣ ዝተጋደለ ይመርሓን። ትግራይ፣ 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 ትግራይ። የፅንተና፣ ኣምሓራ የፅነተና እዩ። ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። 77 ዓመተ ምህረት ሕገ መንግስቲ ትትቀውም ከሎ እኮ እያ ትግራይ ትኽትኽትኽትኽ ዝበለት። ትግራይ መኣዝ ድሒና ኮይና?